ሰላምን ጥዕናን ኣብ መላእ ዓለም ኮንኩም ንመደባት መስትያት ቤትና ክትከታተሉ ምሳና ዘለኹም ክቡራትና ከመይ ትውዕሉ? ንሎሚ ቀዳም 9 ሕዳር 2019 ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮና ማዕከናት ዜና ዓለም ኣብ ጉዳይ ኤርትራ ኣብ ዝብል መደብና ሓንቲ እንግሊዛዊት ጋዜጣ ይደጋገም ንዘሎ ነብሰ-ቅትለት ኤርትራውያን ስደተኛታት ኣመልኪታ ዝፀሓፈቶ ፅሑፍ ናብ ትግርኛ ብምትርጓም ንዓኹም ኣዳሊናዮ ኣለና። ነዚ ፅሑፍ ተርጉመ ዘቕርበልኩም ዘካርያስ ክብሪ ኣበይ ንምሉእ ትሕዝቶ ድሕሪ ዝሓፀር መሰጋገሪት ክሳብ ዝምለሰኩም ሳይፅንሑ። ኤርትራዊ ዑስማን ኣሕመድ ኑርን ካልኦት 3 ኣዕሩኽትን ኣብ ውሽጢ 16 ኣዋርሕ ዘሎ እዋናት ነብሰ-ቅትለት ፈጺሞም ክትብል ዘጋርድያን ዝተባህለት ኣብ ዓባይ ብርጣንያ እትሕተም ጋዜጣ ፅሒፋላ። ገና 10 ዓመት ዘይመልኦ ኤርትራዊ ስደተኛ ኣብ ለንደን ብሰንኪ ናብ ሃገሩ ንኸይምለስ ዝሓደሮ ፍርሒ ብማሕንቕቲ ነብሰ-ቅትለት ፈጺሙሎ። ንሱ ኣብ ኤርትራ ትሕቲ ዕድመ እንከሎ ኣብ ቤት ማእሰርቲ ብዙሕ ስቓይ ከም ዘሕለፈ ቅድሚ ሞቱ ሓቢሩ ነይሩ እዩ። እዚ መዋቲ ሓደ ካብቶም ኣብ ውሑድ ኣዋርሕ ባዕሎም ሂወቶም ዘጥፍኡ ኤርትራውያን ስደተኛታት ኣብ ዓባይ ብሪጣንያ እዩ። ኣሕመድ ኑር ብዕለት 10 ግንቦት 2018 እዩ ኣብቲ ኣብ ሰሜናዊ ክፋል ለንደን ዝርከብ ናይ መንእሰያት ሆስቴል ሞይቱ ተረኺቡ። ንሱ ናይ ፅርበት ዕንፀይቲ ሞያ እናተማህረ ጎኒ ጎኒ እውን ቋንቋ እንግሊዝ ኣብ ምፅንዓይ ነይሩ። ኣሕመድ ድሕሪ ናይ ኤርትራ ሕማቕ ተመክርኡ ብመንገዲ ሊብያ ኣቢሉ ባሕሪ ሰጊሩ ናብ ኣውሮጳ ኣትዩ። ናብ ፈረንሳ ከተማ ካሌ ምስ በፅሐ ንዓዲ እንግሊዝ ንምስጋር ኣብ ሓንቲ ሎሪ ዝዓይነታ ናይ ፅዕነት መኪና ኣብ ፍርጅ ወይ መዝሓሊ ቦታ ተሓቢኡ እዩ ንዓዲ እንግሊዝ ኣትዩ። ንለንደን ክኣት እንከሎ ከዓ ኣብ 2015 ገና ወዲ 16 ዓመት እዩ ነይሩ። እቶም 3 ኣዕሩኽ ኣሕመድ እውን ቅድሚ ገለ ኣዋርሕ ኣብ ለንደን ብተመሳሳሊ ነብሰ-ቅትለት ፈጺሞም እዮም። ፊልሞን የማነ ኣብ ሕዳር 2018 ነብሱ ከጥፍእ እንከሎ ወዲ 18 ዓመት ጥራሕ እዩ ነይሩ። ኣሌክሳንደር ተኽለ እውን ሓደ ወርሒ ፀኒሑ ኣብ ወርሒ ታሕሳስ 2018 ክመውት እንከሎ ወዲ 18 ዓመት እዩ ነይሩ። ንሱ እውን ናብ ለንደን ንምእታው ኣብ መዝሓሊ ቦታ ተሓቢኡ እዩ ብናይ ፅዕነት መኪና ካብ ፈረንሳ ተበጊሱ። ሙሉ ብርሃን መድሃኔ ኣብ ለካቲት 2018 ነፍሱ ከጥፍእ እንከሎ ወዲ 19 ዓመት እዩ ነይሩ። እዞም 4 መወቲ ኩሎም ኣዕሩኽ እዮም ነይሮም። ኣብ ውሽጢ 16 ኣዋርሒ ዘሎ ግዜ ድማ ኩሎም ብተመሳሳሊ መገዲ ሂወቶም ኣጥፊኦም ኣለው። ስድራ ቤት ሓደ ካብዞም መወቲ ካብ ኤርትራ ኣብ ዝሃበዎ ቃል ወዶም ዕላማ ዝነበሮ በዓል በሊሕ ኣእምሮ ከም ዝነበረ ድሕሪ ምግላፆም ኣብ ኣውሮጳ ውሕስነት ኣለዎ ስለ እንሰምዕ ውላድና ኣብ ዓዲ እንግሊዝ ኣብ ፅቡቕ ሃገር ከም ዘሎ እዩ ዝስምዓና ነይሩ። ከምዚ ካብ ኮነ ግን ውላድና ናብቲ ሃገር ኣይምልኣኽናዮም፣ ብሞት ውላድና ብሓቂ ክንፀናናዕ ኣይከኣልናን ኢሎም። ኣደ መዋቲ ብወገና ወደይ ሕማቅ ክስምዖ ምስ ጀመረ ናብ ሓኪም ከይዱ ሓገዝ እንተዝሓትት ምተሓገዘ ኢለ ይሓስብ። ኣብኡ ምስኡ እንተዝነብር ንውላደይ ሓቒፈ ናብ ሓኪም ወሰድክዎ ኢላ። ሓደ ካብዞም 4 መወቲ ዝኾነ ኣሕመድ ኑር ናብ ዓዲ እንግሊዝ ንምእታው ብዙሕ ትራውማን መግረፍትን ዘሕለፈ እዩ ነይሩ። ንሱ ብተወሳኺ ናብ ዓዲ እንግሊዝ ምስ ኣተወ ብስድርኡ ብፍላይ በቲ ኣብ ግብፂ ኣብ ቤት ማእሰርቲ ዘሎ ሓዉ ብዙሕ ይጭነቕ ነይሩ። ንስድርኡ ኣብ ዓድን ንሓዉ ኣብ ግብፅን ክሕግዞም ብዘይምኽኣሉ ከዓ ሕማቕ ይስምዖ ነይሩ። በዚ ምኽንያት ናይ መስተን ካኒባስ ዝተባህለ ዕፀፋርስን ግዳይ ኮነ። ንሱ ብፖሊስ ምስ ተታሕዘ ክእሰርን ናብ ኤርትራ ክጥረዝን እዩ ዝመስሎ ነይሩ። ተወሳኺ ሰባት ዝከታተልዎ ዘለዉ ኮይኑ ይስምዖ። ብዛዕባ እቲ ዝወስዶ ዕፀፋርስ ኣብ ዩቱብ መዛረቢ ሰባት ዝኾነ ይመስሎ። ታሪኹ ድማ ብኣንበብቲ ዜናን ብናይ ስፖርት ኣቕረብቲ መደብን ዝዝርዘር ዘሎ ኮይኑ ይስምዖ ነይሩ። ሓደ ካብዞም መወቲ ብተሓጋገዝቲ ኣካላት ይሕገዝ እኳ እንተነበረ ናይ ስነ ልቦና ክኢላታት ግን ንጉዳዩ ግቡእ ኣቓልቦ ኣይሃብዎን። ሽዑ ተቐላጢፎም ናብ ህፁፅ ሕክምና ወረድኤት ክረኽበሉ ዝኽእል ቦታ እንተዘብፅሕዎ ነይሮም ምናልባት ኩነታቱ ምተመሓየሸ ነይሩ ክብሉ እውን ኣብቲ ቦታ ዝርከቡ ተሓጋገዝቲ ስደተኛታት ንዘጋርድያን ሓቢሮም እዮም።
ክቡራ ተኸታተልቲ መስትያት ቤትና እዚ ኸትከታተልዎ ዝፀናሕኩም ፅሑፍ ፅማቕ ናይቲ ትማል ዓርቢ ጋዜጣ ዘጋርድያን ኣብ ዓምድታታ ዘስፈረቶ ፅሑፍ እዩ። ከም ዝፍለጥ ቀድሚ ገለ ኣዋርሕ ሓደ ኤርትራዊ ካብ ስዊስ ተበጊሱ ኣብ ፍራንክፈርት ብሰንኪ ዝሓድሮ ብርቱዕ ናይ ስነ ልቦና ሕማም ንኣደን ወድን ናብ ሓዲድ ባቡር ደፊእዎም እዩ። ብተመሳሳሊ እውን ገለ ኤርትራውያን ስደተኛታት ብዝሓደሮም ከቢድ ናይ ስነ ልቦና ፀገማት ኣብ ስደት ብብዝሒ ነብሰ-ቅትለት ክፍፅሙን ኣብ ወልፍታት ክኣትውን ይረኣዩ ኣለው። እዚ ከምዚ ዝኣመሰለ ኩነታት እናበዝሐ ይመፅእ ስለ ዘሎ ከዓ ናይ ሃይማኖት ትካላትን ናይ ስነ ልቦና ምሁራትን ንዓቕሞም ክገብሩ ምልክት ዝህብ እዩ። መሪሪው ዕድልና እምትድዩ ዕጫና ህልኪት ክደጋገም ኣብ ልዕሊ ልዕሌና ሞት ኣብ ርእሲ ትሞት ክደራረበና እናሸዓከን ጠብጥብ ጀለምታ ንብዓትና ጐይታይ ይኣክል በለና ጐይታይ ሕጅስያኽልና ጐይታይ በዚሑ ስቓይና ጐይታይ ይኣክል በለና ኣበያላ እታ ፍየሪ ዝብልዋ ኣበያላ ታናፅነተይ ድብልዋ ጥፊኣዶ እታ ሓበነይ ድብልዋ ኣበያላ ታሃናፅነተይ ድብልዋ ሓርም ፍጡራቱ ልዊሒጥዋ ኣይትንገርዋ ነዛደይ ኣይትንገርዋ ዘይተወደአ ሓዘን ኣለዋ ከይትነብዓኒ ንብዓት በዚሕዋ ውይ ከይትብል መን ሰማዕ ኣለዋ ኣይትንገርዋ ነዛደይ ኣይትንገርዋ ኣይትንገርዋ ነዛደይ ኣይትንገርዋ ኣበያሎ ንትደርማሰይ ድብልዎ ኣበያሎ ተዓይኒ ገዛ ድብልዎ ኣበያሎ ተሕሳስ ልደ ድብልዎ ኣበያሎ እቲ ሓበነይ ድብልዎ ኣቦይ ከይሓምም ኣይትንገርዎ ናይቲ ትማሊ ቁስልና ኣለዎ ንውሽጡ እንዳነብዐ እንዲዓቒሩዎ በካ ያክል ግደፉ ኣይተርድእዎ በካ ዘያክል ግደፉ ኣይተርድእዎ መሪሪው ዕድልና እምትድዩ ዕጫና ህልኪት ክደጋገም ኣብ ልዕሊ ልዕሌና ሞት ኣብ ርእሲ ትሞት ክደራረበና እናሸዓከን ጠብጥብ ጀለምታ ንብዓትና ጐይታይ ይኣክል በለና ጐይታይ ሕጅስያኽልና ጐይታይ በዚሑ ስቓይና ጐይታይ ይኣክል በለና ካብ ህዝቢ ናብ ህዝቢ ናይ ህዝቢ ብህዝቢ ድልድልቃና ታሪኽ ናይ ንሽቶ ዓቢ ኤሪሳት ኤሪሳት ድምፂ ውፁዓት ድምፂ ዕ